ሓሙስ 16 መስከረም 2021 ነዚ መደብ ኣዳለየ ዘቕርበልኩም ዘካርያስ ክብረኣቤ መስትያት ቤትና ከም ወትሩ ንሎም እውን ኣብ ሃገርናን ከባቢናን ንዘሎ ሓድሽ ፖለቲካዊ ምዕባለታት ናባኹም ክተቕርቦ ምድላዋት ኣወዲኣ ኣብ መስመር ተረኺባላ ተኸታተሉና ሰራዊት ኤርትራን ምልሻ ትግራይን ኣብ ልዕልቶም ኣብ ክልል ትግራይ ተዓቒቦም ዘለዉ ኤርትራውያን ስደተኛታት ፆታዊ ዓመፅ ማእሰርትን መቕተልትን ከም ዘብፅሑሎም ሓደ ኣህጉራዊ ተጣባቒ ሰብኣዊ መሰላት ሎሚ ንሮይተርስ ሓቢሩ እቲ ብሂማን ራይትስ ዎች ቀሪቡ ዘሎ ዝርዝራዊ ፀብጻብ ኣብ ክልተ ማዓስከራት ስደተኛታት ዝወረደ ግፍዕታት ኣቐሚጡሎ ሮይተርስ ከም ዝበሎ ብዓሰርተታት ኣሸሓት ዝግመቱ ኤርትራውያን ስደተኛታት ካብ ኣብ ሃገሮም ዝርከብ ስርዓት ሃዲሞም ኣብቲ ብዝሒ እምባታት ዝርከቦ ሰሜናዊ ክፋል ኢትዮጵያ ኣብ ክልል ትግራይ ተዓቒቦም ኣለው ኣብ ቀርኒ ኣፍሪቃ ዳይሬክተር ናይ ሂውማን ራይትስ ዎች ዝኾነት ላቲትያ ባደር ብወገና እቲ ኣብ ልዕሊ ኤርትራውያን ስደተኛታት ኣብ ትግራይ ዝወረደ መቕተልቲ ዝምታን ዓመፅን ከም ናይ ኩናት ገበን ከም ዘርአ ገሊፃ እቲ ንሳ ረኺበዮ ዝበለቶ ሓበሬታ ን28 ኣብቲ ቦታ ዘለዉ ወይ ዝነበሩ ኤርትራውያን ስደተኛታት ብምዝርራብ ካልእ ምንጭታት ብምውካስን ናይ ሳተላይት ኣሳእል ብምዕዛብን ከም ዝኾነ እውን ወሲኻ ሓቢራ ናይ ኤርትራ ናይ ሓበሬታ ሚኒስተር ብዛዕባ እዚ ዝበሃል ዘሎ ርእቶ እንተሃልይዎ መልሲ ክህብ ንዝቐረበሉ ናይ ስልኪ ፃውዒት ክቕበል ኣይከኣለን ስርዓት ግደፍ ኣቐዲሙ ተመሳሳሊ ክሲ ኣብ ዝቐረበሉ ሰራዊቱ ኣብ ልዕሊ ሰላማውያን ሰባትን ስደተኛታትን ዝኾነ ናይ ጎነፅ ስጉምቲ ከምዘይወሰዱ ሓቢሩ ነይሩ ናይ ሓይልታት ምክልኻል ትግራይ ውሃቢ ቓል ኣቶ ጌታቸው ረዳ ብዛዕባ እዚ መብርህ ክህብን ከሎ ናይ ሓይልታት ምክልኻል ትግራይ ሰራዊት ቅድሚ ቕርብ እዋን እዮም ናብቲ ከባቢ ተንቀሳቒሶም እቲ ጉዳይ በቶም ናይቲ ከባቢ ኣባላት ምልሻ ዝተፈፀመ ክኸውን ይኽእል እዩ ሰራዊትና ካብ ዳርጋ ዝሓለፈ ወርሒኦም ናብቲ ከባቢ ተንቀሳቒሶም ኣብኡ ክሳብ ሕጂ ብብዝሒ ሰራዊት ኤርትራ እዮም ፀኒሖም ዓለምለኻዊ መርማሪ ጉጅለ ናብቲ ቦታ መፂኦም ስርሖም ክሰርሑ ይኽእሉ እዮም ኢሉ ኢትዮጵያ ኣቐዲማ ኣስታት 150,000 ኤርትራውያን ኣብ ሃገራ ተቐቢላ ዕቑባ ሂበአ ካብተን ኣብ ትግራይ ዘቖመተን 4 ማዓስከራት ከዓ እተን ክልተ ማለት ሽመልባን ሕንፃፅን ሙሉእ ብምሉእ ኣብ እዋን ኩናት ተደምሲሰን እየን ሂማን ራይትስ ዎች ኣብ ናይ ሎሚ ፀብጻቡ ካብቶም ከባቢ 20,000 ኣብ ሕንፃፅን ሽመልባን ዝነበሩ ኤርትራውያን ስደተኛታት እቶም ልዕሊ 7643 ደሃዮም ተሰዊሩ ኣሎ ሰራዊት ኤርትራ ብዕለት 19 ሕዳር 2020 ናብ ከተማ ሕንፃፅ ምስ ኣተዉ ንነበርቲ እቲ ከባቢ ከም ዝቐተሉን ነቲ ማዓስከር ስደተኛታት ከም ዝተቆፃፀርዎን ገለ ስደተኛታት ከዓ ኣብ ዝምታ ከም ዝተሓባበርዎምን ሂማን ራይትስ ዎች ሓደ ነባሪ እቲ ከባቢ ገሊፁለይ ብምባል ሎሚ ፅሒፋ ብተወሳኺ እቲ ኣብቲ ቦታ ዝነብር ሰብ ነቲ ኣብ ምጥባቅ ሰብኣዊ መሰላት ዝነጥፍ ኣህጉራዊ ትካል እቶም ሰራዊት ኣብ ነፍሲ ወከፍ ገዛ እናኣተዉ ሰብ ከም ዝቐተሉ ሓቢሩ እዚ ምስ ኮነ ድሕሪ 4 መዓልትታት ሓይልታት ትግራይ ናብቲ ጥቓ ኣብቲ ማዓስከር ስደተኛታት ዘሎ ናይ ኦርቶዶክሳዊት ቤተ ክርስትያን ከባቢ ብምእታው ን9 ስደተኛታት ብምቕታልን ን17 ካልኦት ብምቑሳልን ገበናት ከም ዝፈፀሙ ሂማን ራይትስ ዎች ፀብፂቡ ሓንቲ ተቐማጢት እቲ ማዓስከር በዓል ቤተይ ንወዲ 4 ዓመት ውላድና ኣብ ዝባኑ ሓዚሉ ንወዲ 6 ዓመት ካልእ ወድና ኣብ ኢዱ ሓቒፉ ንዓይ ናብቲ ቤተ ክርስትያን ንኽኣቱ ክድግፈኒ ክብል ብጥይት ተኪሶም ቀቲሎሞ ክትብል ንሂማን ራይትስ ዎች ቃለ ምስክርነት ኣሂባ ሂማን ራይትስ ዎች እቶም ኣብቲ ከባቢ ዝነበሩ ኣባላት ምልሻ ብሰራዊት ትግራይ መምርሒ ተዋሂብዎም ድዩ ኣይተዋህቦምን ኣየረጋገፅኩን ኢሉ ኣብታ ተጠቕሰት ዕለት ግን ልዕሊ 20 ዝኾኑ ነበርቲ ሕንፃፅ ተቐቲሎም እዮም ኢሉ እዚ ምስ ኮነ ሰራዊት ኤርትራ ንክልተ ደርዘን ዝኾኑ ስደተኛታት ኣብ ትሕቲ ቁፅፅር ይእትዮሞም እቶም ስደተኛታት ከዓ ካብታ ዕለት ክሳብ ሎሚ ተሰዊሮም ኣለው ብዘይካዚ ሰራዊት ኤርትራ ነቶም 17 ዝቆሰሉ ስደተኛታት ናብ ኤርትራ ከም ዝወሰድዎም ሂማን ራይትስ ዎች ኣብ ፀብጻቡ ኣብርሂቡ ሰራዊት ኤርትራ ካብ ምጅማር ወርሒ ተሓሳስ 2020 ንማዓስከር ሕንፃፅ ገዲፎም ወፂኦም ሓይልታት ትግራይ ናብቲ ከባቢ ብዕለት 5 ተሓሳስ ምስ ተመልሱ ብሰሜናዊ ምዕራብ ናይ ሕንፃፅ ይሃድሙን ዝነበሩ ስደተኛታት ከም ዘጥቅዑን ንገሊኦም ናብ ሕንፃፅ መሊሶም ከም ዝረሸኑን
እቶም ስደተኛታት ንሂማን ራይትስ ዎች ሓቢሮም ገለ ደቂ ኣንስትዮን ብሓይልታት ትግራይ ከም ዝተዓመፀ ሓበሬታ ሂበን ሓንቲ ጓል 27 ዓመት ስደተኛ ምስ ጓል 17 ዓመት ሓፍታ ከም ዝተዓመፀት ንትካል ሂማን ራይትስ ዎች ገሊጻ ሓይልታት ምክልኻል ትግራይ ብግድኦም ብዕለት 4 ጥሪ ናይዚ ዓመት ካብ ሕንፃፅ ወፂኦም ሰራዊት ኤርትራ ከዓ ናብቲ ቦታ እንደገና ተመሊሶም ነቶም ስደተኛታት ካብቲ ቦታ ክርሕቁ ብምሕባር ከዓ ነቲ መዓስከር ይዕንዮሞ ኣብ ሽመልባ ሰራዊት ኤርትራ ብውሕዱ ንሓደ ስደተኛ ብምቕታል ንኣርባዕተ ደቂ ኣንስትዮ ተጋሲሶም ንነበርቲ ሽመልባ ከዓ ቀቲሎም እቲ ኩናትን ሕፅረት ምግብን ከዓ ንገለ ስደተኛታት ናብ ኤርትራ ክምለሱ ከም ዝቐሰቦም ገለ ከዓ ናብተን ዝተረፋ መዓስከራት ማለት ናብ ዓዲ ሓርሽን ማይ ዓይንን ካሃድሙ ከም ዝገበሮም ሂማን ራይትስ ዎች ኣብ ፀብጻቡ ኣስፊሩ ሰራዊት ትግራይ ነዘን መዓስከራት ኣብ ወርሒ ሰነ ኣብ ትሕቲ ቁፅፅሮም ምስየተውዎን ከዓ ኣብቲ ከባቢ ናይ ቅትለትን ዝምታን ገበናት ከም ዝተፈፀመ ስደተኛታት ይገልፁ ናይ ሕቡራት ሃገራት ናይ ስደተኛታት ላዕለዋይ ኮሚሽን በቶም ኣብ ትግራይ ተሪፎም ዘለዉ ኤርትራውያን ስደተኛታት ኣዝና ተሸቂልና ኣለና ሕፅረት ምግብን ማይን ኣሎ ናይ ሕክምና መሳለጥታት ከዓ ብፍፁም የለን ክብል ኣብቲ ከባቢ ኣንፀላልዩ ንዘሎ ሓደጋ ዘለዎ ስክፍታ ገሊፁ ናይ ውድብ ሕቡራት ሃገራት ናይ ስደተኛታት ላዕለዋይ ኮሚሽን ዳይሬክተር ፊሊፖ ግራንዲ ናብቲ ቦታ ብኣካል በፂሑ ነቲ ኩነታት ተዓዚብዎ እኳ እንተነበረ ክሳብ ሕጂ ግን ዝኾነ መፍትሒ ከምፅእ ኣይከኣለን ኣብዚ እዋን እቲ ኣብ ኣፍጋኒስታን ዘሎ ሓድሽ ማዕበላዊ ስደት ንዓለም ኣጨኒቕዋ ስለ ዘሎ ከዓ እዚ ናይ ኤርትራውያን መከራ ብዙሕ ኣቓልቦ ክስእን ሓጊዝዎ እዩ ክቡራት ተኸታተልትና እዚ ክሰምዖ ፅናሕኩም ሂማን ራይትስ ዎች ዝተባህለ ኣህጉራዊ ተጠበቐ ሰብኣዊ መሰላት ካብ ዘቕረቦ ፀብጻብ ናብ ትግርኛ ብዘይምግናንን ምጉዳልን ዝተተርጎመ እዩ ነይሩ ንሮይተርስ ምንጪ ምግባር ኢና መደብ ሰሪዕና ፀኒሕና ፅባሕ ብካልእ መደብ ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ